مجمرة صعبتنا خبركم أكثركم ميدياتات بشو مدبنا أنا مسجون فتو بشو مدب بس مجلس خنا بتاريخنا زلنا قلنا زلوا بتصير زلنا هاي السلاسة هلا في بوليتيكا وجديات بايتنا أنا دما ماني الجرماي هلا في ركب زبي بايتنا مخانينا بتاريخنا زلنا لما عندي عي أجندة غيرنا مجلس خنا ولد زمت أنا أبى قد سنت برهب عدم زي الدرادور نايم خد حيلتات كت أشوز قبا بهراوني حدنت منجستي والناشنال يونيتي جوفرمنت مجلس إنه مهاينا بتراخينا زلنا كان من أفتوانا أجندنا متوانا إنوي تقندي ما بقيس عن كل البوليتيكات تجراي كمود مزجم جمنايو حدث إليت نايت تجراي أبدي سوا هاللو مغلو أرا أوروبا إليت بخالا يدما سرعات بالسجنا زبل مجمع حزنا هنا بتراخينا زلنا تعبي أجندنا أنا لو ما عندي بفلاي إن حزبنا شغله تحضير اللي زلوا تحرم الجابي الثلاثة المجزاء ومنجستي يبقى له لازم دحريتها يكون زبل شغلتها حزبنا أفتفل عليه كونسرن هاي الله لازم نحنا خمودب ثلاثة أوبشنز كله خمسة كله جم جبنا تحدن ممارس انزلنا يحزنا متينا لنا مالتي تحدى نايجزاء ومنجست عندنا كنا وحزبل probability خلي خل اتخالاي اتتمرت أمنجستي كان مخلتش عن 10 ثلاثة مسبيت مخري ملس زي الأوبشن ون نحنا جن كمودب كابزي تفلي حدش ممارس إنه بلو يتكبر نحنا خم حدا هلو إن هزبنا زجد سنة تقالستي كمودب نزوان كنساجرون نخل نايم خطة حيلتا زت أيشوا نحد النت منجستي بيهراون حد النت منجستي وإذا ما ناشنال يونيتي جوفرمنت نتعايش اللوزل سالساي ممارس حزنا تاريخنا لنا خليف تقدم إلى زلعلكو تقدم ما بقيس عن كل البوليتيكات تجراي زخونو إليس كلتا عينت ناي إليت دمبل لو تجراي تحدى دمبل مجمرة تجراي تساجر تخالي أسيلنا نركو اللوزبل إليت له بخالي وجندم ما أنا تميت الله داندريت بقول زبل حنجريت الزخون إليت دمال أنا إذا إليت زي بخبابة من التخويلو أو هاي ما نتشفينه حدنا تزبي كبتن ليتنك أترن لحزب هذا جزء تقرأي كم سامنا زعفرة قال جزء كم لاقى زحقنا الليت أزي مواص لأن هزب تقرأي زيبل أبعين كل كم برنا زغل تحسب هذا الليت له تالي دما تقرأي أكبد من بارن زي من بارن هلو إن حدا جند حليت أب عالم زي اللفت نزمع على عدساتون زي الكابريشيبل أوف ديمقراطي أبناء روماويان غريكاويان مصحف تزنبو تزيت تكبيرون دابله زدسكورون اللي تلنا سلازي اللي تزيون نتغراي ناو كبي زخنه ناي منبار زي منبار غداي زلو سلازي نحزب تغراي زي قنطوتيو تايز بحال ولدنا نافا زي رخبت قدمتم سات دلشاش متمتم عينت زخنه اللي تون لنا كدما بطعمي تغراي كونكا كتحان كلهم دلي خاون بتعم زخبدك محنق تزخون دمالو نعم نتوسو من أبدي سابع مخكرهم مشين زولوو زدالو دراما أو تواصل سنور مراي كان تقراي أبدي سابع مكرج تقراي تسلت يكونتن تقراي توكال هزبي ويتوكال زيب العدي يكونتن أبدي سابع قال يوم كاب لقدادي قال يوم كاب لقد أفوت أخاخيهم أبدي سابع تقراي تمكر الله زبل اللي مسحق زخون اللي تون تري أنا يزي قالوا عندها لنا هذا قلدلو نسوم يزم مساسلون أما أخل كتما أبزي مشان بحقي كل زبل مندق سوات كوف زولو صريبوتا كلتا من ساعات دموتا مهارو زنبو تتقي عمكشنو عاوز دورو خباب طعمي حفيرهم اسخم تمهاركم مو صباح تركب تعدي زخونكم مو تنبو ابزي مشان بحق خلك لبزل كميلكم تشونو يقولوهم سو تقارص لكم سرعه غوري لهم سو قارصوهم دحر توسدو غعزو زم كلت منسيات اتم عركي نزوم صوبت كوشوي ديوم اتالي ليوم تاغيركم أقارز كلون كوي أقارز كون أب سر إملي أيوه يلوم سلازي
هزول أودي سازلو الليت صباح أب تقرأي بدل evidence كخوز زخيل تكبار حزي قورلو عبلعلي لك خمتي تقالتنا يمنسي نخالي التالي ليلو أب سرو الشيين إذن كم زي معينة اللي تاتون محفروا زخون اللي تاتون تقرأي بزي توكلوا تاريخيهم ربحان تقوم تهزق تقرأين أحلفهم كهو زخولوا اللي تاتون اللهم سلازي إذا تم كندي ناي تقرأي ما بقى سعين كل البوليتيكال ناونز قم نايو anyway حزب تقرأي تججنا حزبي حزبنا مريت له أفتمت كل له حزب تقرأي anyway زخانة اللي تمشي خفرصه زخانة اللي تمشيو كنا نقول زخ الحادنة سنة البناني ولا حزب تقرأي ناي زمانات لمدي هنسات هاجر منجستي ستيت فورميشن زلوا حزبي بقليل زبطان حزبي يكون حزب تقرأي anyway زخرون ده زقبنا عصرت سب كسقع زقري ما راح خوت زخيل حزبي سلازي تقليت من تبع الخيل يعري قبل علة تقرأي حدنت مبتاني يكون حدنت معقاب زمتو نجاري ولا سلازي وانا النت أبزينا رينا مسي وانا أجندنا أم مسرات بهراي حدنت منقص أو national unity government تايز بالحتة وانت لعلني روفتي ناي executive discussionنا زمن جزاو منقص من تاي زي النواح زبلون وانت لعلني رو نجرجن زمن جزاو منقصتي كابزت عايش 3 عامات كيرلو كابزت عايش ك اتزقبوا عمامات كندي إذا أكل percent يفزي يعني عالم أبريفرنس ونوريو جزاو منقصو entering government نحات سير جزيه مسجاجري ناب حجاو منقستي زت عايش جزياوي أنا إذا جزياو منقستي أبتمد دبلو جزين تزي وقعو نايكالوت قدامه وينسألاتي مسارح خوينو حزبنا ويحزبو ربح حزبو خانق الزخيل ناي سرا منقس ناي مخان عدلو له زي أبري فرنس زلي نقدر نفس ناي تقرأي كونتكست كنهي بعيني تقرأي جزياو منقستي 4 مريت 4% مريت ناكو أي ملسلنا كملسم عقمي ولا تمزابلتنا أي ملسن عصو ولو تمزابلتنا كاقرنا ساحتان كنا قفوم يكاله دسينس نقول رسلي حنت معلتي ورديه حديرنا خميس اكل سمعك حمش تورحي حمش عمد او قرنا ساحتان زل حزبنا كملس اي كاله كالي ما مهارنا خمقبلنا اي كاله غزياو منغست انا حنت عد تطف مساو ولدو قدنقر كجمر كله حخايمنا خمقبلنا اي كالنا حخايمنا كو غوانتي حصيم متقم زلو نحكمنا سراح سنسيتيف سلا خبدهم ده حسو عمرو سب قدو سلا خبدهم ده حسو سيرجري خسروا كالي بحطرة ندادي نا حكمنا خدز قبو هصانات طنوسات كبص حيكالن ترانسبورت حصرت اتنز بصحو مسنت مدحنيت موت الله ازي كمي زي يحمم ازي كساغر زي قال غزياو منغستي كابن لعلي كندي زاكليو كصنح زخل كالي حدود حمام زلهم تحكمتي بسئنة مرحانيتي ورسلو أنا بعلم مرحانيتنا مقبي زي قاتات كأتو تبايلو طورنت متطويلو نساعتات طورنت تطويلو أبز زمن زيكوين كا أديتاتنا بسئنة مرحانيت يورسلو حرمينياتاتنا حتى انت شكمون كحكومي قال مس مقلوم مس دمم نمن ديون قصيلو انت هزب تقراي ديكونا ازي كحكم زي يخل غزيو منغستي كندي زاكل غصان حزلو كالي نسنا مقار مورال انتقار زي متن أسكع قبنات ونرئلنا إنه أفتخالي وتثبتات نمكو حزن ورنا أفتقراي ولا بزي أزلكم أنا بخار راسة من دواقع أخو هذا حماق تقرأي يركب ما تيكون عسرتنا قن أقرين قورا عسرتنا سنقو عتقتل نقو عتحردين يقول أكالي عدق السابقة بس بجملة خوينهم في الرجور إنا أزي زي بهلنا بمورالن سنا مقار انتقار زي متن قبنات أفتقراي يفتق أزيون كارحنا لنا يكالن مسريزوني جزياو منغستي سلازم حافشة خالي أفنش أجزياو منغست خوينهم TDF يفرس إذا تقرأي ببتن لا لا مريتون كونتكست دائرة ونزوله لو تقرأي كوينه مرز نزله إذا يوم أدب كتحزي كالن جزياو منغستي سلازم حزبنا بسالح تاوز انتهتي ورسول الله تقارنا بينا كل زمننا تملسنا زلنا حزي يعني تقاركو قالوا أتمون كابد خنات كم زوجو أميرنا كوينا نحنا بدخلنا لنا هذه
ስለዚህ ብዛ ኣግዛም ጉዕዞ ናይ ግዝያዊ መንግስቲ ከምዚልና ከም ህዝቢ ክንደይ ዓመት ኢና ክንጸንሕ ዝብል ቋምልና እቲ ካልኣይ ቅድሚ 2013 ነበረ መንግስቲ ይመለስ ተይልና ኸ ሓደ ውዕሊ ፕሪቶሪያ ክስጋዕተ ይቀደደ ዘይተቀደደ ኣብ ውዕሊ ፕሪቶሪያ እቲ መንግስቲ እሱ ፈሪሱ እዩ ካልኣይ ብኩሉ ኣንፈት ቅቡልነት ሃልይዎ ከሳግረና ይኽእል ዶ ዝብል ሕቶ እውን ይለዓል እዩ በዋናነት ግን ላዕላውነት ህዝቢ ምድፋር እውን ይኸውን ቢካውዝ ሓደ ምርጫ ግዜን 5 ዓመት እዩ ልዕሊ 5 ዓመት እውን ሓሊፉ ኣሎ እቲ ካልኣይ ውሽን ስለዚ ንሕና ከም መወፃፅኦ ብሄራዊ ንኩሉ ዝሓቐፈ ብሄራዊ ናይ ሓድነት መንግስቲ ኦር ናሽናል ዩኒቲ ገቨርንመንት ክምስረት ኣለዎ ንብል ትግራይ ሕዚ እኖ ክልተ ኣማራጭ ኣለዋ ጻዕዳ ክንናገር ተኾይና ሓደ ብዲፕሎማሲ ዝህዝ ጠቆስክዎም 40% መሬትና ተመሊሱ ከም ሓደ ኣብ ኢትዮጵያ ንነብር ክልል ዘድሌና ጠለባት ዘድሌና ውክልና እውን ኢቨን ንሕና ፌደሬሽን ምክር ቤት የለናን ኣብ ፓርላማ የለናን ኣብ ኤምባሲታት የለናን ኣብ ዝኾነ ውክልና ኢትዮጵያውያን ተኾይና ኢትዮጵያውያን ኣብ ኣምሓራ ክልል ወይ ኦሮሚያ ክልል ዘሎ ህዝቢ ክረኽቦ ዝኽእል ትግራይ ከርክብ ዝኽእል ዲፕሎማሲ ክሕንፀፅ ዝኽእል ኣሎ ማለት እዩ ስለዚ ካሊእ ኮሌክቲቭ ፓናሽመንት ኤንዌይ ዝህዝ ዝግበር ዘሎ ፓናሽመንት ንኩሉ እዩ ካብ ህፃን ጀሚሩ ስጋዕቲ ወዲ ሰማዕና ቀሸይ ይፈሊ ሃይማኖት ይፈሊ ኮሌክቲቭ ፓናሽመንት መድሓኒት ክትክልክል ከለኻ ንሕወሓት ኣይኮነን መድሓኒት ክትክልክል ከለኻ ሳንበዲ ይኮነን ማሲቭ እዩ ንህዝቢ ትግራይ ስለዚ ኮሌክቲቭ ፓናሽመንት ጠጠው ከብ ዝኽእል ዲፕሎማሲ ክትግብር ተኽኢላ እዚኣ እውን ብቲ ፍቃድ ብልፅግና ስርዓት ክትከውን ትኽእል እቲ ካልኣይ ኦፕሽን ናይ ትግራይ ምምካት እዩ ደቃ ንመኸተ ምድላው ብክልተ መንገዲ ካብ ዝህዝኒ ዓለማዊ ነገር ምውሳድ ይከኣል ከም እስራኤል ህዝብኻ ዋዲድካ ኣልያንስ ፈጢርካ ምስ ኣሜሪካ ኣልያንስ ፈጢራ ዲፌንስ ትገብር ዘላ ንትግራይ ዓቕሚ ክውስኽ ዝኽእል ዝኾነ ሓይሊ ኣልያንስ ተምሲ ኤርትራ ድዩ ተምሲ ዓፋር ዋላ ምስ ኣፍጋኒስታን ይኹን ኣልያንስ ክትፈጥር ከተለዎ ሓደ ኦፕሽን እዩ ካልኣይ ከም ኢራን ድማ ውሽጣዊ ዓቕምታታ ብምጉልባት ጠለባት ህዝባ ብኻሊእ መንገዲ እውን ትምልሰሉ ምድላዋት ግበረሎ ትዲኤፍ ዓለም ዝውንኖ ቴክኖሎጂ ኩንን ኣለዎ ከምዚ ቅድሚ 9000 ኢና ነርና ገለ ዝብልዎ ቴክኖሎጂ ክዕጥቆ ይሓሰብናን ዝበሃል ነገር ይሰርሕ ስለዚ ብሓፈሻ ንሕና ከምዚ መወፃፅኦ ከም ባይቶና ሒዝና መፂና ኣለና ብሄራዊ ሓድነት መንግስቲ ኸታ እዩ ኑክ ብኣብሪቬሽን ናሽናል ዩኒቲ ገቨርንመንት ማለት ኣብ ውሽጢ ሓንቲ ዓዲ ዝርከቡ ኣብ ረብሓ ዓዶም ዘይደራደሩ ተፈላለዩ ፖለቲካዊ ውድባት ተወከልቲ ብሄራት ትግራይ 3 ብሄር ኣሎ ምሁራት ሲቪክ ማሕበራት ተወኪሎም ኩሉ ዓቕምታት ምትእኻብ ኣብ ናይ ህልውና ሓደጋ ንምውፃእ ድሕሪ ኩናት ሓድነት ሰላም ርግዓን ምላስ ዓለም ዝምስረት ጥሙር መንግስቲ እዩ እዚ ካብ ኣባና ጥራሕ ተጀመረ ይኮነን ከምዚ ዓይነት መንግስቲ ኣብ ተፈላለዩ ክፋላት ዓለም እውን ክውዕል ፀኒሑ እዩ ንኣብነት ደቡብ ኣፍሪካ ድሕሪ ምዝዛም ኣፓርታይድ በደልትን ተበደልትን ዘላቂ ሰላም ንምምፃእ ተፈላለዩ ብሄራት ፖለቲካዊ ጉጅለታት ነጣሚሩ ዲሞክራሲያዊ ብዙሕ ዓሌት ተወከለሉ መንግስቲ መሰጋገሪ ሃገራዊ ሓድነት መንግስቲ ኣጣይሽ ነይሩ ባንግላዴሽ ድሕሪ ኩናት ሓርነት 1971 ንሃገር ንምጥራፍን ጠለባት ህዝቢ ቤንጋል ንምምላስን እውን መስሪቶም ነይሮም ብ2015 ፈረንጂ ነቲ ሕድሕድ ኩናት ከብቅዕ ተፈላለዩ ውድባት ዝኣከበ ጥሙር መንግስቲ እውን ኣብ የመን ተመስሪቱ ነይሩ ኣብ ካልኦት ምጥቃስ ይከኣል ኣብ ሶማልያ ኣብ ኩባ ድሕሪ ሰውራ ኩባ ስለዚ ረብሓ ምጥያሽ ብሄራዊ ሓድነት ከታ እዩ ንትግራይ እንታይ ዝረብሓ ኣብዚ ወቅት እዚ ሓደ ብሄራዊ ሓድነት የምፅእ ናይ ተፈላለዩ ተወከልቲ ሓቢሮም መንግስትን ትፈጥሩ ደገፍቶም እውን ሓደ ዓይነት ስምዒት ስለ ዝሕዙ መላእቲ ህዝቢ ኣብ ተመሳሳሊ ኣጀንዳ ክዓስል ብሄራዊ ሓድነት ክጉልብት ስምዒት ብሄራዊ መንነት ክዛይድ ይገብር ሓደ ሰከንድ ንዘተን ድርድርን የተባብዕ ብሄራዊ ሓድነታዊ መንግስቲ መብዛሕትኡ ግዜ ብዘተን ድርድርን ዝቆመ ስለ ዝኾነ ናብ ዝያዳ መጻኢ ሰላማውን ዘለቓውን ፍታሕ ዘምፅእ መንገዲ እውን ከብፅሐና ይኽእል እዩ ካሊእ ዘላቂ ቁጠባዊ ልምዓት የምፅእ ሓቋፍ ውክልና እውን ይህሉ ስለዚ ንሕና ከም ውድብ መወፃፅኦ ብሄራዊ ናይ ሓድነት መንግስቲ ኢልና ኣለና ነገር ግን ዝኾነ ልሂቅ ይኹን ውድብ ኖ ንትግራይ ረብሓ ማጠቅም ግዝያዊ መንግስቲ ክራዘም ኣለዎ እቲ ተመረፀ መንግስቲ 2013 ክምለስ ኣለዎ ወይ ድማ ካሊእ መወፃፅኦ ኣሎ ዝብል እንተሃልዩ እውን ኦፕን ኢና ንሕና ንትግራይ ዝረብሕ ነገር ተኮይኑ ንሕና እውን ንቕበሎ ንዓስሎ ሓይርና የንቃለስ ንሕና ከም ባይቶና ግን ትግራይ ማእኸል ሓሳባት ክትከውን ኣለዋ ዝብል መትከል ዘለና ኩሎም ሓሳባት ክንሸራሸሩላ ዝግባእ
ገዛ ክትኮኑ ኣለዋ ዝብል መትከል ኣለና ስለተጋሩ ካብቶም ኣብቶም ቀያሕቲ መስመራት ህዝቢ ትግራይ ከይተፈላለና መዋፅኡ ንብሎ መንገዲ ምንዳይ ናይ ስልጡን ማሕበረሰብ ባህሊ ስለ ዝኾነ ማእኸልኩም ረብሓ ህዝቢ ትግራይ ጌርኩም ንህዝብኩም ካብ ጸልማት ዘናግፍ ሓድሽ ጩራ ብርሃን ክተርእይዎ ንጽውዕ ክብሪ ሞገስን ሰማዕታትና ይቐኒየለይ ከም ውድብ ብሄራዊ ባይቶ ዓባይ ትግራይ ቅድሚ ወርሒ ኣኼባ ብምግባር ምስ ማእኸላይ ኮሚቴ ብዙሓት ነጥብታት ተልዒሉ ዘቲ እዩ ኣብዚ ብጽንዓት ዝተመስረተ 4 ነገራት መጽናዕቲ ኣካይድና ኢና ሓንቲ ኣብ ፖስት ኢንትሪም ጋቨርንመንት ወይም ደሞ ናይ ምብቃዕ ግዜያዊ ምሕዳር ኣመልኪቱ ብድሕሪኡ ዝትከል ኣብ ትግራይ ዝትከል መንግስቲ እንታይ ክኾን ኣለዎ ዝብል ብጽንዓት ዝተመስረተ ሓሳብ ኣልዒሉ እዩ ካልኣይ ምስ ታሪካዊ መጻጽኣ ትግራይ ወይም ደሞ ምስ ናይ ባይቶና ባክግራውንድ መሰረት ብምግባር እውን ምስ ኣክሱማይ ሲቪላይዜሽን ብምትእስሳር እሱ እውን ሓደ መጽናዕቲ ኣካይድና ኢና ሳልሳይ ብኢኮኖሚክ ዙርያ ወይም ደሞ ትግራይ ኣብ ትገብሮ ቃልሲ ወይም ደሞ ናይ ሃገርነት ሃገር ናይ ምስራት መንፈስ ኢኮኖሚክ ፖቴንሻል ኣለዋ ዝብል ሕቶ ካብ ህዝቢ ትግራይ ይላዓል እሞ እዚ እውን መጽናዕቲ ብዝገበረ መንገዲ ብሞያ መሰረት መጽናዕቲ ኣካይድና ኢና ሳልሳይ ኣብቲ ናይ ወርልድ ፖለቲክስ እዚ እውን ዓለም ዘሎ ኩነታት ፖለቲካ እንታይ ይመስል ሚድል ኢስት ዘሎ ንትግራይ እንታይ ይጸልዋ ንኢትዮጵያ እንታይ ይጸልዋ ዝብል ኣብዚ እውን መጽናዕቲ ብምክያድ ሰፊሕ ሓሳብ ኣቕሚጥና ኢና ስለዚ እዚ መሰረት ብምግባር ፖሲብል ኦልተርናቲቭስ ኣቕሚጥና ከም ውድብ ባይቶና መማረፅታት በተለይ ኣብቲ ፖስት ኢንትሪም ኣድሚኒስትሬሽን ዘሎ እንታይ መማረፅታት ኣለውና እንታይ ንግበር ዝብል ብሰፊሑ ብምያጥ ካብ ዝተፈላለዩ መጽናዕትታት ሓደ ዝነበረ ቤት ምኽሪ ወይ ስቴት ካውንስል ናብ ቦትኡ ተመሊሱ ሓላፍነት ዝወስድ ቤት ምኽሪ ወይ ደሞ መንግስቲ ክልል ኣለዎ ዝብል ካብ ህዝቢ እውን መጽናዕቲ ተወሲዱ እዩ ካልኣይ እቲ ዝነበረ ኢንትሪም ኣድሚኒስትሬሽን ክቅጽል ምስ ፌደራል መንግስቲ ሊንክ እናገበረ እናዘተየ እሱ እውን ክቅጽል ኣለዎ ዝብል ሓሳባት ወይ ደሞ መጽናዕትታት እውን ካብቲ ህዝቢ ተወሲዱ እዩ خالي ካብ ናይ ዩኒቨርሲቲ ምሁራን ዝተወሰደ መጽናዕቲ እውን ቴክኖክራት ጋቨርንመንት ወይም ደሞ ኤክስፐርትስ ዝሓቆፈ ሙያተኛታት ዝኾነ ናይ ፓርቲ ዶሚኔሽን ዘይብሉ ወይም ደሞ ናይ ፓርቲ ሜምበር ዘይኾነ ግን ሰብ ሞያ ዝመርሕዎ መንግስቲ ክጣየሽ ኣለዎ ዝብል እዚ እውን ኣካልቲ መጽናዕቲ ተወሲዱ እዩ ብራዕይ ናሽናል ዩኒቲ ጋቨርንመንት ወይም ደሞ ኢፓር ሪፕሬዘንቴሽን ዘሎ በተለይ ናይ መኸታ ሓይልታት ዘሳተፈ ብሄራዊ ናይ ሓድነት መንግስቲ ክጣየሽ ኣለዎ ዝብል እዚ እውን ኣካልቲ መጽናዕቲ ኮይኑ ተኻይዱ እዩ ድሕሪ ብዙሕ ዘተ ድሕሪ ብዙሕ ምይጥ ከም ውድብ ዝወሰድናዮ መፍትሒ ብሄራዊ መንግስቲ ናሽናል ዩኒቲ ጋቨርንመንት ዝበሃል በተለይ ካብቶም ናይ መኸታ ሓይልታት ዘሳተፈ ሓላፍነት ዝወስድ ውሳኔ ክውስን ዝኽእል ከምቲ ጊዜያዊ መንግስቲ ወይ ጊዜያዊ ምሕዳር ኣብ ዕንክሊል ግዚኡ ዘሕልፎ መከራት ህዝቢ ትግራይ ፀበባ ህዝቢ ትግራይ ዘናውሕ ከይኾነስ ሓላፍነት ዝስምዖ ውሳኔ ክውስን ዝኽእል ጋቨርንመንት ወይም ደሞ መንግስቲ ምስ ትራንዚሽናል ቻርተር መሰጋገሪ ዝኾነ ሰነድ ወይም ደሞ ጽሑፍ ነቲ ሕገ መንግስቲ ዘይጋጨ ለናይ ትግራይ ሕገ መንግስቲ እውን ዘይጋጨ ለናይ ፌደራል ሕገ መንግስቲ ናይ ኢትዮጵያ ሕገ መንግስቲ እውን ብዘይጋጨ መንገዲ ናሽናል ዩኒቲ ጋቨርንመንት ክጣየሽ ከም ዘሎ ከም ውድብ ውሳኔ ኣቕሚጥና እዚ እውን ንምሕባር እዩ ካልኣይ ምዚ ተላዒሉ ፍቲ ወቅታዊ ጉዳይ ትሕዝ ዘሎ ኩነታት ትግራይ መልኪቱ ዝለዓል ዘሎ ናይ ምክክር ኮሚሽን ዝምልከት እዚ እውን ሓሳብ ንምሃብ ከም ውድብ ስራሕ ፈጻሚ ባይቶና እዚ እውን ገምጊምና ኢና ስለዚ ኣብ ኣዲስ ኣበባ ዝግበር ዘሎ ናይ ምክክር ኮሚሽን ካብ መጀመርያ መሰራርቱ ጌጋ እዩ ሮንግ እዩ ዝብል ኢና ተላዒልና ሓደ ኢን ተርምስ ኦፍ ሪፕሬዘንቴሽን ውክልና ምክንያቱም እዚ መን ይወኪልዎ ኦፍ ኮርስ ሓደ ኣካላት ወይም ናይ ፖለቲካ ነጠፍቲ ኣብቲ ምክክር ኮሚሽን ተረኺቦም ኣነ ንህዝቢ ትግራይ ኣይወከልኹን ዝብል ሓሳብ ሒዞም ካብኡ ተላዒሎም እውን ገሊፆም እዮም ብተወሳኺ እውን ብፆትና ናይ
ፖለቲካ ፈላላይ ወይም ናይ ሓሳብ ፈላላይ ዘለዎም ምሳና ዝነበሩ ብፆትና እውን ካብቲ ምክክር ኮሚሽን መድረኽ ረጊፆም ወፂኦም እዮም እዚ ናይ ፖለቲካ ፈላላይ እምበይ ኣብ ትግራይ ዘለና ምርገጽ የፈላላይ ከም ዘይብልና ዝገልጽ ስለ ዝኾነ በዚ አጋጣሚ እዚ እውን ኣፍቲ ብሄራዊ መትከል ወይም ኣፍቲ ብሄራዊ ስምዒት ዘለኩም ኣቋም ወይም ደግሞ ዓቕሚ እዚ እውን ከም ውድብ ብሄራዊ ባይቶ ክነምስግን ንደሊ ሕዚ እውን ኣብ ትግራይን ማእኸል ገይርኩም ክትቃለሱ ሓቢርና ንትግራይ መወፃፅኦ ክንፈጥረላ ወይም ደግሞ መፍትሒ ክነምፀላ ስለ ዝግባእ ናብ ሓድነት መንፈስ ክትመፁ በዚ አጋጣሚ ፃውዒት ክንገብረሎም ንደሊ ካብኡ ብትራንስፓረንሲ አንጻር ክረአ ተሎ ብግልጽነት እቲ ምክክር ኮሚሽን እንታይ እዩ ዕላምኡ እንታይ እዩ ኣመሰራርቱ እንታይ እዩ እንታይ ዘትዩ መፅኡ እንታይ ቻሌንጅታት ይርዩ እንታይ መፍትሒታት ከለዎ እንታይ ኦፖርቹኒቲስ ኣለዎ ዝብል እዚ እውን ንጹር ስለ ዘይኾነ እቲ ምክክር ኮሚሽን ትኽክል ኣይኮነን ዝብል ንምግላጽ እዩ ካብኡ ኢን ተርምስ ኦፍ ኦብጀክቲቪቲ ክንሪኦ ተለና ብዕላማ አንጻር ክረአ ተሎ እዚ ምክክር ኮሚሽን እንታይ እዩ ከብፅእ ፕሪቶሪያ ኣግሪመንት ድዩ ከፍፅም ወይስ ትግራይ ናብ ምንታይ እዩ ዘሻግራ ከይዲ እንታይ ክወልድ ኩናት ድዩ ክወልድ ጎንፂ ድዩ ክወልድ እንታይ ከምፅእ ዝብል እዚ እውን ንጹር ይኾነ ማለት ግልጽ ይኾነ ስለዚ ብዛ አንግል እዚ ብዛ አንጻር እዚ ክረአ ተሎ እውን ምክክር ኮሚሽን ካብቲ ብሄራዊ ከምቲ ፌደሬሽን ምክር ቤት ዝወሰነ ውሳኔ ካብኡ ፈሊና ከም ዘይንሪኦ ከም ውድብ ንገልጽ እንደሊ ካብኡ ኢን ተርምስ ኦፍ አቴናቢሊቲ ብምትግባር አንጻር ከመይ ኣቺቭ ዝግበር እቲ ምክክር ኮሚሽን እንታይ መኺሩ ናብ ምንታይ እዩ ሳቢት ትገብር ብስሩኸ ተፀዋዕነቱ ንመን እዩ ህዝቢ ትግራይ ከይፈልጦ ዶ እዚ ስለዚ እዚ ክላሪቲ ስለ ዘይብሉ ኣፍቲ ተፈጻምነቱ እቲ ምክክር ኮሚሽን መኺሩ ዘቕምጦ እውን ከመይ ኣቺቭ ይግበር ዝብል እውን ግልጽ ስለ ዘይኾነ ዝግበር ዘሎ ድራማ ኣብ ኣዲስ ኣበባ ዝግበር ዘሎ ድራማ ሮንግ ጌጋ እዩ ሕዚ እውን ንትግራይ ተወኪልና ኢና ትብሉ ፖለቲካል ፓርቲስ ክትመኽሩ ዝግባእ ኣብ ትግራይ እዩ ብስሩ እውን ብመሰረቱ ትግራይ መኺራ ክትበሃል ተኮይኑ ኣብ ትግራይ ዘሎ ሓይሊ ምስ ኣብ ፌደራል ዘሎ ሓይሊ ጎንፂ ዝፈጠረ ኣካል እዩ ክመክር ዝግብኦ እቶም ዘይረዳድኡ ንክረዳድኡ እዩ ክኾን ዘሎ ኣዲስ ኣበባ ዘለዉ ተጋሩ ኣዲስ ኣበባ ዘለዉ ናይ ፖለቲካል ፓርቲማ ሓደ ኢና ኢሎም ተላዒሎም ኣለዉ ስለዚ እሳቶም ዝመኽርዎ ምኽርታ እዩ ካሊእ ናይ ፖለቲካ ኣጀንዳ ካሊእ ናይ ፖለቲካ ዕላማ ስለ ዘለዎ እዚ ህዝቢ ትግራይ ክፈልጥ ይግባእ ንምባል እዩ ምዝ ተኣሳሲሩ ከም ውድብ ብሄራዊ ባይቶ ዓባይ ትግራይ ሕዚ እውን ናብ መኸተ ክትመፁ ፃውዒት ክገብር እንደሊ ንዲያስፖራ ተጋሩ እቲ ኣብ ትግራይ ዘሎ ዕንክሊል እቲ ኣብ ትግራይ ዘሎ ፀበባ እቲ ኣብ ትግራይ ዘሎ ፀገም ተመልኪትኩም መፍትሒ ሓሳባት እውን ክተቕምጡ ካብ ዝኾነ ይኹን ናይ ፓርቲ ፅግዕተኝነት ወይም ደግሞ ለጠፍ ነፃ ኮይንኩም ንኩለን ፖለቲካል ፓርቲስ በተለይ ተን ናይ መኸተ ግንባር ዝኾና ትግራይን ማእኸል ዝገበራ ፖለቲካል ፓርቲስ ኣብ ጎነን ኮይኖም ክሳተፉ ኣጋጣሚ ኣብ ዲያስፖራ ዘለዉ ተጋሩ እውን ፃውዒት ክድገብር እንደሊ ብተወሳኺ ንትዲኤፍ እቲ ዋሓስ ህዝቢ ትግራይ ንብሎ ናይ ሚሊተሪ ሓይሊ ትዲኤፍ ንብሎ ሕዚ እውን ካብ ዝኾነ ይኹን ፅግዕተኝነት ነፃ ኮይኑ ንትግራይ ከሳግራ ብዝኽእል ኣብ መፅናዕቲ ዝተመስረተ ሕዚ እውን ንኩለን ፖለቲካል ፓርቲስ ማዕረብ ዝርኢ በተለይ ተን ናይ ትግራይን ማእኸል ዝገበራ ፖለቲካ ውድባት መሰረት ብምግባር ፎረም ፖለቲካ ውድባት ትግራይ ኣብ ቀረባ ዝተመስረተ እውን እሱ ብዘካየዶ መፅናዕቲ ኣብ ጎኑ ኮይኑ ሕዚ እውን ድጋፍ ክገብር ንትዲኤፍ ፃውዒት ክንገብር እንደሊ ካብኡ ንብሄር ብሄረሰባት እውን ፃውዒት እንገብሮ ከም ኢትዮጵያ ናብ ዘይተደለየ ኩነታት እያ ትኸድ ዘላ ከም ሃገር ማለት እዩ ንሕና ተጋሩ ሃገርነትና ይንክሕድን እስካብ ሕዚ ኢትዮጵያውያን ምዃንና ንኣምን ኢና ነገር ግን ክሒዳትና ዘላ እሳተ ሃገር እያ ናይ ኢትዮጵያ ዜግነት ወይም ደግሞ ናይ ኢትዮጵያ አይደንቲቲ ካርድ ሒዝና ግን ከም ኢትዮጵያውያን ዘይንረአ ክልል ወይም ደግሞ ህዝቢ ኢና ማለት እዩ ስለዚ ኣብ ትግራይ ጥራሕ ከይኾነ ኣብ ካልኦት ብሄረሰባት ኣማራ ክልል ክኾን ይኽእል ኦሮሚያ ክልል ክኾን ኣብ ካልኦት ክልላት እውን እቲ ፀገም ናብ ዝኸፍአ ስለ ዝወስዶ ዘሎ እቲ ኣብ ፌደራል መንግስቲ ዘሎ ስርዓት ብልፅግና ሕዚ እውን ኣብ ዝተሰሓሓተ መንገዲ ስለ ዘሎ ብሄር ብሄረሰባት ኣብ ጎኒ ብሄራዊ ባይቶ ዓባይ ትግራይ ኣብ ጎኒ ናይ መኸተ ሓይልታት ትግራይ ኮይነን ኣካል ትለውጢ ኣካል ትመኸተ ክኾና በዚ ኣጋጣሚ ፃውዒት ክንገብር እንደሊ ካብኡን ፖለቲካል ፓርቲስ እንገብሮ ፃውዒት ኣብ ትግራይ ዘለውን ኣዲስ ኣበባ ዘለውን ፖለቲካል ፓርቲስ ሜምበርስ ተወከልቲ ሊደርስ ሕዚ እውን ፃውዒት ንገብሮ
ናይ መጀመርያ አጀንዳ ክኾን ዝግብኦ ላዕላውነት ህዝቢ ትግራይ እዩ መሬት ትግራይ አውሪርኻ ንስልጣን ትገብሮ ርብርብ ውጤታማ ክኾነ ይኽእል ቅድሚ ኩሉ ትግራይ ተሃሉ ብዝብል መንፈስ ክቃለሱ ዝግብኦም ንትግራዋይነት እዩ ኦፍ ኮርስ አዲስ አበባ ዘለው ሓደ ናይ ፖለቲካል ፓርቲ ተወከልቲ ሕዚ እውን ኣብ ትግራዋይነት ዝገብርዎ ዘለው ርብርብ ክነመስግን ንደሊ ክንንእድ ንደሊ እቶም ካልኦት ገና ዘይተረድኦም ንውልቀ ጥቅሞም ጥራሕ ዝንቀሳቀሱ ዘለው ናይ ፖለቲካል ፓርቲ ተወከልቲ ግን ሕዚ እውን ጌጋ እዩ ናፍቲ ብሄራዊ አጀንዳ መፂኹም ታይና መጀመርያ ሕቶ ላዕላውነት ትግራይ ምምላስ ስለ ዝኾነት ኣብኣ ክንረባረብ ናይ ስልጣን ጽምኢ ዘለና አካላት ካብኡ ወፂና ካብቲ እቲ ናይ ብሄር ሕቶ ንምምላስ ኩለና ክንረባረብ ከም ዘለና በዚ አጋጣሚ ኣብ ደገ ዘለው ናይ ፖለቲካል ፓርቲ ተወከልቲ እውን ጻውዒት ክንገብረሎም እንደሊ ንኢንተርናሽናል ኮሚኒቲ እውን ክነፍልጦ እንደሊ ሕዚ እውን ትግራይ ዝመለሰቶ ሕቶ የለን ፕሪቶሪያ አግሪመንት ኖሚናል እዩ ስማዊ ጥራሕ እዩ ኩናት ጥራሕ እዩ ተጠው ኣቢሉ ናይ ህዝቢ ትግራይ ሕቶ ሓንቲ ሕቶ ክምልስ ይኽእል ማለት ስለዚ ዝምልከቶም አካላት እዚ እውን ብደንቢ ክሪእዎ አጀንዳ ክገብርዎ መፍትሒ ሓሳባት እውን ከምፁ ናይዚ ብሄር ሕቶ እዚ ተገዲሶም እውን ክሪእዎ በዚ አጋጣሚ ጻውዒት ንገብር ንሚድያታት ጻውዒት ንገብሮ ኣብ ኢትዮጵያ ውሽጢ ኣብ ትግራይ ውሽጢ ኣብ ዲያስፖራ ዘለዋ ሚድያታት እውን ካብ ዝኾነ ይኹን ናይ ፖለቲካ ጽንቀተኝነት ነፃ ኮይነን ነቲ ናይ ብሄር ሕቶ ነቲ ናይ ትግራይ ሕቶ ብዝምልስ መንገዲ ኒውትራል ብዝኾነ መንገዲ ሕዚ እውን ክሪእዎ ክቃለሱ በዚ አጋጣሚ ጻውዒት ክንገብር እንደሊ ይቕኒየለ መሰረታዊ ዝኾነ ሕቶታት አልዒልኩም ኣለኹም ስታናይ መጀመርያ ሕቶ ተላዒለ ይተግበር ብሄራዊ ሓድነት መንግስቲ ኢልኩም ዝብል ተላዓለ ሕቶ ኣሎ ብሄራዊ ናይ ሓድነት መንግስቲ ዲፋይን ጌርናዮ ኢና ብሄራዊ ናይ ሓድነት መንግስቲ ማለት እንታይ ማለት እዩ ብሄራዊ ናይ ሓድነት መንግስቲ ማለት ተፈላለየ ብሄራት ዝወከላሉ ተፈላለየ ኣብ ረብሓ ዓዶም ዘይደራደሩ ውድባት ተወከላሉ ምሁራት ተወከሉሉ ልሂቃን ተወከሉሉ ክኾነ ኣለዎ ኢና ንብል ንሕና ከም መራፂ ሓሳብ ኣምፂና ኣለና ንሕና ኣካል እሱ እምበር ንሕና እንትግብሮ ይኮነን ስለዚ ብሓደ ኢደ ይጭብጨብን ስለዚ ንሕና ይተግበር ቤስቲ ሓሳብ እዩ ከም ውድብ ንሕና መዋፅኡ ኢልና ሓሲብና ኣለና ካልኦት ድማ ናይ ባዕሎም ሓሳባት ከምፅኡ ይኽእሉ እዮም ስለዚ ኩላትና ኣው ሪፕሬዘንት ንኸውን አካላት ስለንምልሶ ንሕና ዋላ ቀንደኛ መወፃፅእ ንብል ካብዚ ዝሓሸለኒ ዝብል ሓይልታት እውን ስለዝመፁ ብዝኾነ ኮይኑ ግን ንሕና መወፃፅኡ ሓደ ምፂና ኣለና ንኣብነት የልናኮ ዝኾነ ሓይሊ እቲ ተመረፀ ቤት ምኽርን ተመረፀ መንግስትን ክምልሰለኒ እንተኢሉ ጊዜያዊ መንግስቲ ድማ ኣነ እውን ዕድመይ ከናውሕተ ኢሉ ኣብኡ ዝፍጠር ስታይ መወፃፅእ ኣለካ እዩ ከም ህዝቢ ንሕና ከም ሓደ ፕራግማቲስት ውድብ ናብ ካሊእ ጎንፂ ምክንያቱ እዚ ናይ ኩሉ ኮንሰርን ስለዝኾነ ናይ ህዝብና እውን ጭንቂ ስለዝኾነ ስለዚ ዘየጋጩ ጊዜያዊ መንግስቲ እውን ዘለዎ ካሊእ ዝብል ሓይሊ እውን ዘለዎ ካልኦት እውን ንህዝቢ ትግራይ ክጠቕሙ ዝኽእሉ ሓይልታት ዝኣከበ ዩኒቲ ወይ ከዓ ናይ ሓድነት ብሄራዊ ናይ ሓድነት መንግስቲ ብሄራዊ ናይ ሓድነት መንግስቲ እነ ንኩሉ ዝሓቆፍ እዩ ኩሉ ዝውከለሉ እዩ ስለዚ ዝኾነ ጥራሕ ዝውንንዎ ዘይኮነ ኩሉ ዝሕቆፈሉ ስለዝኾነ ስለዝሰሙ ስለዝውስኑ ንሕና ዋላ ንበል ክትግበር ዘይክትግበር ይኽእል ዝብል እዩ ንሕና ግን መወፃፅኦ ዝብል ቅዋሚ ዘለና ካልኣይ ቲዲኤፍ ክፈርስ ዝብሉ ተሓተቱ ክኾኑ ኣለዎም ኢልኩም ብስራው ሓደ ዓዲ ክህሉ ዝኽእል ሓደ መከላከያ ሰራዊት ዘይኮነን ዝብል እዩ ሓደ እቲ ናይ ውዕሊ ፕሪቶሪያ ቲዲኤፍ መዓዝ እዩ ዝፈርስ ቲዲኤፍ ዝፈርሰሉ ሓደ ኣብ ትግራይ ናይ ህልውና ሓደጋ እንተተቐንጢጡ ጥራሕ ይኸውን ዘሎ እሱም ጥራሕ ዘይኮነ እተን መከላከያ ዘሎ ሰራዊት ሪኢንቴግሬት ትገብር ኣለዎ ካብቲ ናይ ጫካ ኑሮ ወይ ካብቲ ናይ ምግዳል ኑሮ ወፂኡ ከም ማንም ህዝቢ ከም ማንም ትግራዋይ ሰስቴይነብል ኮይኑ ክነብረሉ ዝኽእል እግሪ ምትካል ስራሕን ክስራሕ ኣለዎ ዲዲአር ክግበረሉ ኣሎ ዲዲአር ክፈፅም ዝኽእል ፌደራል መንግስቲ እዩ እቲ ናይ ህልውና ሓደጋ ከይህሉ ስጋቱን ክቕንጥጥ ዝኽእል ናይ ፌደራል መንግስቲ እዩ ወይ ፌደራል መንግስቲ ዓብይ ዝኾነ ሮል ኣለዎ ኣብ ውዕሊ ፕሪቶሪያ ምትግባር ስለዚ ውዕሊ ፕሪቶሪያ ብዘይ ተግበረሉ ከምዚ ንሪኦ ዘለና ጠለባት ትግራይ ሓንቲ መዓልትና ሰላም ክንሓድር ክልተ መዓልተ ንብለሉ እሞቲ መወፃፅኦ ንብሎ ናይ መኸታ ሓይሊ ወይ ከዓ ቲዲኤፍ ኤንወይ ኣብ ትግራይ ብዲፕሎማሲ ነገራት ተዘይተመሊሶም ብኻሊእ መማረፂ ተኮይኑ ተዓንዲ ህቆ ህዝቢ ትግራይ ቲዲኤፍ ሰራዊት ትግራይ ስለዚ ሰራዊት ትግራይ ግን በቲ እውን ብዲፕሎማሲ ክምለስ ፃዕሪ ይገብሩ እቲ
ትካላት ናይ ትግራይ ተንዓበይት ንበላ ትካላት ድማ ኣብ መቐለ ኮይንካ ጊዜያዊ መንግስቲ ኣካል ኮይንካ TDF ይፍረስ ህዝቢ ትግራይ ይበተን ብስሩ ከበይ ኮይና ፖለቲካ ክንሰርሕ እኔ ንሕና ከም ውድ ፖለቲካ ንቀሳቅሶ ህዝቢ ትግራይ እንተሃልያ ጥራይ ኣበይ ኮይና ኣነ ፖለቲካ ይራምድ ኣበይ ኮይነ ደክመኻኸር ኣበይ ደ ሰላማዊ ቃልሲ ክገብር ስለዚህ ፕራይመሪ መጀመርያ ትግራይ ተሃሉ ትግራይ ንኽትህሉ ዋሕዝ ዝኾነ TDF ዘፍርስ ድማ ጌጋ እዩ ብኸምዚ ክምለሰልና እንደሊ ካሊ ሳልሳይ መንገዲ ምጽኹምስ መማረጽ ጸገም ህዝብ ትግራይ ደይ ትኾኑን ዝብል ሕቶውን ዝህዝብስ ክንደይ ክኽእል አንተ ወልዒለ ህዝብ ትግራይ ለባሚ ከምትና ህና ናይ ኢሊት ምግምማ ከምትና ህና ናይ ኢሊት ምንቋርተ ዝኾንማ ህዝብ ትግራይ ስጋ ዘይማሃሎ ንሕና ከምቲ ኢሊት ንርብሾን ህዝብ ትግራይ ከመይድና ንገብሮ ኢሊት ኤንወይ ህዝብ ትግራይ ልዕሊ ማንም ዘስጎ ናና ምንጋዕ ልዕሊ ሞት ደቁ ልዕሊ መስዋዕት ደቁ ኣመራርሓ ኣክልተ ክግምዖ ከሎ ኢሊት ብሓሳብ ሓዲኡ ንትግራይ ከፍርስ ይብል ሓዲኡ ድማ ንትግራይ ክጣብቕ ኢሎም ኣሕዋት ክልተ ደቁ ንኽታኾሱ ከሎ እዚ ፀገም ህዝቢ ትግራይ ይኾኖ ንሕና እውን ዘስጊእና እዚ መማረፂ ነምፅ ዘለና ፅባሕ ንጎ ናብ መረፃ ናብ እቲ ዝነበረ ቤት ምክሪ ወይ ዝነበረ መንግስቲ ዝብል ሓይሊ እውን ተተፈጢሩ ኖ ግዚያዊ መንግስቲ እውን ከቐፅለለኒ ዝብል ሓይሊ ተተፈጢሩ መወፃፅወታ ኣለና ስኢልና ድና ክንሪኦም ዘለና ዝብል ስለዚ ሳልሳይ መንገዲ ንኩልና ዝሓቆፈ ንኩሉ ህዝቢ ትግራይ ዝሓቆፈ ኤንወይ ኣብቲ ህልውና ህዝቢ ትግራይ ኮንትሪቢዩት ክገብር ዝኽእል ዝሓቆፈ ኣማራፂ ሓሳብ ምፅና ኣለና እዚ ኻ ዲቤት ክበር ሓሳብ እዩ ዝሓሸ ሓሳብ ዘምፅእ እውን ካሊእ ውድብ ክህሉ ይኽእል ስለዚና ከም ባይቶና ግን ኣብ መፅናዕቲ ተመርኮዘ ካልኦት ከም ዝናህና ፀገም ኣብ ዓለም ዝገጠመን ዝወፃሉ መንገዲ እዚ እዩ ዘልየልና ከም መፍትሒ ዘምፀናዮ እዩ ስለዚ እዚ ብምትግባሩ ዝሓሸ ሰላም ትረክብ ምክንያቱ ተን ካልኦት ዓለም ተሳጊረና ኣለየን ትራንዚሽን ዘመን ኮይንለን ናፍቲ ሕጋዊ መንግስቲ ተሳገራሉ እውን ስለ ዝኾነ ዝብል ኣለና ታናይ መወዳእታ ሕቶ ኣብ ዲፕሎማሲና ክልተ ኣማራፂ ኣለዎ ትግራይ ሓደ ብዲፕሎማሲ ሓደ ምኸተ ኢልኩምሞ ከም ባይቶና ኣብዚ እንታይ ኮንትሪቢዩት ክትገብሩ ትኽእሉ ዝብል እዩ ብግልና ትንገብሮ ዘለና እዚ እውን ሓደ ቃልሲ እዩ ኣዌር ምግባር እዩ ህዝብና ክነቅሕ ምግባር ኣማራፂ ሓሳብ ምምፃእ ሓደ ቃልሲ እዩ እዚ ናይ ዲፕሎማሲ ቃልሲ እዩ ኣይንትኩስን ዘለና ኣብዚኣ ኮይና ነገር ግን ንሕና ዝብል ዘለና ፀገም ትግራይ ብባይቶና ጥራሕ ዝቐረፈ ኣይኮነን ወይ ብሕወሓት ጥራሕ ወይ ብካሊእ ሓይሊ ዝቐረፈ ኣይኮነን ኢንክሉሲቭ ዝኾነ ዓቕሚ ህዝቢ ትግራይ የድልያ ትምሁር የድሊ ግን ቀይሕ መስመር ክሓለፈ መጀመርያ ትግራይን ረብሓ ትግራይን ዝቐድም ምሁር ይሃሉ ጋዜጠኛ ይሃሉ ፖለቲከኛ ይሃሉ ቀሺ ይሃሉ ጳጳስ ይሃሉ ወይ ሸክ ይሃሉ ኩሉ ንህዝቢ ትግራይ መጀመርያ ቀይሕ መስመራት ትግራይ ላዕላውነት ህዝቢ ትግራይ ተመዛበልቲ ምምላክ ካሊእ ዲማንድም ኢቨን ኣብዚን ከመልስ ዝኽእል ዝኾነ ሓይሊ ተሃልዩ ግን ብሓባር ኮይኑ ዓቕሚ ፈጢሩ መጀመርያ ናይ ዲፕሎማሲ ኣማራፂ ግን ከምዚ ንሪኦ ዘለና እዩ ብፃይረ ዘነ የልዕሎ ነይሩ ፕሪቶሪያ ዋና ኣለዎ ደ ነው ፕሪቶሪያ ንዝጠሓሰ ዝቐፅዕ ሓይሊ ኣሎ ዶ መን ይቐፅዕ 100% ይተሓሰ ኣሎ ፕሪቶሪያ ዝተመለሰ ነገር የለን እኮ ቀፅዕ ሓይሊ ኣሎ ዶ ብስሩ ዓለም ካብ ረብሓ ናይ ባዕላ ረብሓ ትግራይ ዘገድሳ ኮይኑ ዓለም ከም እድያ ፎርም ዘላ ብዝሕዚ እዩ ስለዚ ፕሪቶሪያ መወፃፁ ነይሩ የስ ግን ኣይተተግበረ ተዘይተግበረ እንታይ ኢኻ ትገብር ዓቕምካ ትእክብ ከምቶም ዝገብርዎ ዘሎ እስራኤል ፀገማታ ከመይ ትቐርፈላ ኢራን ከመይ ፀገማታ ትቐርፈላ ካልኦትን ኤግዛምፕል ምውሳድ ይከኣል ስለዚ ህዝቢ ትግራይ ናይ መጀመርያ ሕርኦ ሰላም ልዕሊ ህዝቢ ትግራይ ኤንወይ ሰላም ይደሊ የለን እዚ ካብ ልቢ ኣነ ዝናገሮ ኣነ ይደሊ ኣነስ 2 መዓልቲ 3 መዓልቲ ሰላም ሃልኒ ደሞዘይ ወርሓ ኣኺላ ክቕበል ይደሊ ሹር ናይ ኩሉ ህዝቢ ትግራይ ዲማንድ ምዚኣ ሰላም እያ ሰላም ተኸልኪልካ ኸ በቲ ምሳሓውካ ዘጋጭወካ ኣዲስ ኣበባ ዝኸደ ፖለቲከኛት ማለ ኣሕዋትና ዝነበሩ ኣንጻር ትግራይ ክስለፉ ይገብርዎም ትማሊ ምስ TDF ኮይኖም ትግራይ ዘድሓኑ ኣንጻር ትግራይ ክትኩሱ ይገብርዎም ካብዚ ላዕሊ ምፍራስ ኣሎ ድዩ ስለዚ ስታተስኮ አንተ እንተ ዘይተፈጢሩ ናፍቱ ንቡር ተዘይተመሊሳ ትግራይ ቀጻል ዝኾነ ካልእ ኣማራፂ ከድሊ ማለት እዩ ነዚ ከዓ ኩሉ ዓቕሚ ትግራይ ዝሓወሰ ናይ መኸተ ቃልሲ ክግበረሎ እኔ ኣብዚ ወቅቱ እዚ ስልጣን ልዕሊ ጥቕሚ ረብሓ ህዝቢ ዘቐድም ዝኾነ ሓይሊ ካፍር ይግብኦ እዩ እዚ ናይ ስልጣን ጉዳይ ኣይኮነን ንሕና ናብዚ ክንመፅእ ከለና ከም ማንም ተማሂርና ደሞ ዘለና ከም ማንም ትግራዋይ ናይ ዓልና ትካላት ኣለዋና ትሰርሐለን ግን ስኡልካ ኣይትርእን ትብሄር እንዳፈረሰ ኣነ በይ ክነብር ትካለይ በይ ክሰርሐሉ ኣነ በይ ኮይና ክሰርሕ መጀመርያ ኮ ነሳገር ኣለና ክትሳገር ተኮይና ከዓ ናይ በይና ዓቕሚ ጥራሕ ይብልና ኩሉ መጀመርያ ንሳገር እንዶ ትንወቃቀስሉ ዘለና ንዝኾነ ሓይሊ እንዳረገምና ንውዕሎ ዘለና ክወፅባሕ ኮ ነርክበሉ ኢና ናይ ባዕልና ፖሊስ ኣለና ናይ ባዕልና ስትራቴጂ ኣለና
تفلالي ودبات اندينا هذو ناي ودب قداي ون يكونن ناي كله تقراوي عقمي زتقلب اوان نازلنا ابتا انافي ومصيمنا دي نور نافت دنبر تكوسم تزخون كو هذي زازن زارو لزلنا مهدارون يهلون سلازي نخل عقمتا زحاقوفه عقمي كتناخر بزغبرينا زي مواصاصو حزنا مسينا لنا يغني لي تنكي غوفلا ميديام غوفلا حسابات